እዮም ክዕለሉ። ዝተኣታተው ትምህርታት ኣሎ። ኮነ ኢልካ ንዓና ንምንጻል ዝገብርዎ ነገራት ኣሎ። ድሕሪኡ ከም ምናልባት ኣብ እንጠንዮስ ከዓ ከም ትፈልጥዎ እግዚኣብሔር ረዲኡ፣ ህይወቶም ዝሃቡ መንእሰያት ህይወቶም ኣትሒዞም እቲ ቪድዮታት ከዓ ሪኢኹሞ። እቲ ቪድዮ ምስ መፀ ኣነ ሰንቢደ እየ። እቶም ሰባት ዓዶም ገዲፎም፣ ደቆም ገዲፎም፣ ህይወቶም ገዲፎም፣ ገለ ገዲፎም፣ ነዛ ቪድዮ መሊኦም ካብቲ ዓዲ ወፂኦም እዮም። መስዋእቲ ዝኸፈሉ ንሳቶም እዮም። ካልእ ሕጂ ነቲ ቪድዮ ሪኡ ከም ስለ ዝተገበረ፣ ከም ስለ ዝበለ ዘይኮነ፣ እዞም ሰባት እዚኣቶም ነቶም ዋርድያታት ሓሊፎም ከምዚ ገይሮም፣ ከምዚ ነቲ ቪድዮ ምስ ወፀ ግን ኣቡነ እንጦንዮስ ከዓ መን ምዃኖም ተፈሊጦም። እቲ ቪድዮ ኣነ ምስ መፀ ምስ ረኣኽዎ፣ ዋላ ንኣቡነ ቆሞስ ከሰተ ነገርኮምን ኣቐሚጠዮ፣ ኣሰንቢዱኒ፣ ኣሰንቢዱኒ፣ ክቐትልዎም እዮም ኢለ። ድሓር ነጊሮሞም ኣይወፀን ምስ በልዎም፣ ስለምንታይ ኣየውፅእዎን? ድሓራይ ከይቀትልኹም ፈሪሖም ኣለኹ ዲኸ ብህይወት? ኣነ እኮ ሞት እየ። ኣየነይቲ ሰበይቲ እያ ከይትድርመመለይ? ኣየናይ ቆልዓ እዩ ከይዝኽትመኒ? ሰብ ብኣይ ከይሓጥእ ኣነ ሓቀይ ክረጋገፀለይ ዘይኮነሲ፣ ኣታ ከምዚ ገይሩ ይኸውን ዝፈላሲ ኢሉ ሰብ ንዓይ ከይቅየመለይ፣ ብኣይ ከይሓጥእ ኣብ ሓጢኣት ከይኣቱ። እንተዘይኮይነ ስልጣን ደልየ ወይ ክብሪ ደልየ ከም ዘይኮንኩ ክትርድኡ ኣለኩም። እንተዘይወፂኹማ ግን ካብቶም ፀላእተይ ዝጎድኡኒ ንላዕሊ ንስኻትኩም ትጎድኡኒ ኣለኹም ኢሎም ማለት እዩ። ሪኢኹም ኣብታ ቪድዮ ሰውፃንዮ ብዙሕ ሰብ፣ ብዙሕ፣ ብጣዕሚ ብዙሕ ሰብ እቲ ሓቂ ተረዲእዎ። እዞም ሰብኣይ ክንደይ መከራ ሓሊፎም ከዓ ተረዲእዎ። ክሳብ ዝኺና ድሕሪኡ እቲ ቪድዮ ምስ ወፀ፣ ብዙሓት ሰባት ናብ ልቦም ተመሊሶም። ብዙሕ ሰብ ዋታ ንጋገ ግዲ ኢና ዘለና፣ ዋላ ጳጳስ ከይተረፈ፣ እዚኦም ኣቡነ ሽኖዳ ወፃእ ዘለዉ ከይተረፉ፣ ንሕና በዲልና ኢና ዝብል ከዓ ኣርእዮም። ንሕና ድማ ዘይነቲኣቶስ በዲልና በሉ ኢና ዝበልና፣ ተጋጊና በሉ ኢና ዝበልና፣ እምበር ካልእ እንታይ ኢልና? ንተዓረቕ፣ ኣብ ሓደ ንኹን፣ ኣብ ሓደ ንምፃእ፣ ብሓደ ንጓዓዝ፣ ህዝብና ብሓደ ንጓሲ ኢልና ዕርቂ ተገይሩ ከዓ ሪኢኹሞ ብሓደ ንጓሲ። ናብ ኣስመራ እውን ኢሚድየትሊ ሽዑ ደብዳቤ ፅሒፉ፣ ኣቦታትና ኮፍ ንበል እሞ ንተዓረቕ፣ ህዝቢ ጠፍኣና ኣሎ። ሰብኣይ ናብቲ ሓደ ቤተክርስትያን፣ ሰበይቲ ናብቲ ሓንቲ ቤተክርስትያን፣ ቆልዑ ከዓ ናብ ጥፍኣት። ሕማቕ ኩነታት ተፈጢርና ኣሎ። ቤተክርስትያና ትጠፍኣና ኣላ። ስለዚ ኮፍ ኢልና ጉዳይና ንፍታሕ። ጥፍኣት እንተሃልዩ ጣውላ ጌርና ንፍታሕ። ሰብ ደገ ሰላም ኢና። ጉዳይና ብምርዳእ ንፍታሓዮ ኢልና ከዓ ደብዳቤ ፅሒፍና። ዝተመለሰትና መልሲ፣ ብዙሓት ኢኹም ኢኹም። መንካዕ ትብል መሊሳትና። መንካዕ። መንካዕ ሲ ትፈልጥዋ ኢኹም። ፅሩይ ኮነት፣ ኣጥባዊት እያ፣ ብጨራሪት ትቑፀር፣ ነፋሪት እያ፣ ምስ እንስሳ፣ ምስ ከብቲ፣ ምስ ላሕሚ ከብቲ ትቑፀር። ስለዚ መንካዕ ኢኹም ንስኻትኩም ኢሎም ካብ ፖለቲካ ዝተለቅሕዎ ዘረባ ተመሊሱልና። ንሕና ግን ተስፋ ኣይቆረፅናን። ስቲል ክሳብ ሕጂ፣ ክሳብ እዛ ሰዓት እዚኣ ከየባተኽና፣ ምእንቲ ሓድነት፣ ምእንቲ ፍቕሪ፣ ምእንቲ ህዝብና ኮፍ ኢልና ንዘራረብ። ንስኻትኩም ስድሪ እንተ መፂኹም፣ ንሕና እምነት ክንቀርብ ኢና። ንስኻትኩም 1 ኪሎ ሜትር እንተኸይድኩም፣ 10 ኪሎ ሜትር ክንቀርብ ኢና። ደቅኹም ኢና፣ ኣብ ሓደ መኣዲ ሕጂ እውን ጉዳይና ንፍታሕ ኢልና ንፍትን ኣለና። ቅዱሳት፣ ደቂ ቤተ ክርስቲያን ተሲኦም ክሳብ ኣስመራ ከይዶም ይፅዕሩ ኣለዉ፣ ይፍትኑ ኣለዉ። እቲ ጉዕዞ ኩሉ ይኸይድ ኣሎ፣ ይፍተን ኣሎ። ብዓቕምና ንሰላም ምእንቲ ንዓና ክጥዕመና፣ ምእንቲ ንህዝብና ክጥዕመና፣ ምእንቲ ንምእመናና ክጥዕመና፣ ከም ደቂ ሃገር ብሓደ ልቢ ኮይና ስለ ሓንቲ ቤተክርስትያን፣ ስለ ሓንቲ ሃገር ክንፅሊ፣ ሓደ ኣቦ፣ ሓደ መሪሕነት ክህልወና፣ ንሕና ብልቢ ንናፍቆን ንደልዮን ኢና። ህዝብና ክሊር ክኾነሉ መታን ክሳብ እዚ ንኸይድ ኣለና። ስለዚ ንሕና ሕጂ እውን ንፅውዕ ኢና፣ ስቲል ንፅውዕ ኢና። ነቦታት ማለት እዩ። ኣብዚ ዘሎ እቲ ሓቀኛ መገዲ ንኹላትኩም ብሩህ ክኾነልኩም። እምቢ ዝበልናዮ ነገር የለን፣ ዝዓፀናዮ ነገር የለን። ናይ ግብፂ ቤተክርስትያን ኮሚቴ ውፅኦም ናይ ዕርቂ ኢሎም ሰለስተ ጳጳሳት፣ እቶም ሰለስተ ጳጳሳት ደው ኢሎም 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 ተሓሊልዎ ነገሩ ጠፊእና፣ ዋላ ሓንቲ ክንገብር ኣይከኣልና። ንስኻትኩም ስዒርኩም ኢኹም። ብኣካል ረኺብናዮም፣ ኣንዱ ነይርኩም ሽዑ ብኣካል ረኺብና ዘራሪብናዮም። ከምዚ ኮይኑልና እዩ። እቲ ምሳና ኮሚኒኬሽን ዝነበረ ሰብ የለን፣ ተኣሲሩ እዩ። ዋላ ሓንቲ ክንገብር ኣይከኣልና ኢሎሙና። እታ ጉዳይ ብከምዚ እያ። ስለዚ ንኩሉ ሰብ ግልፂ ክኸውን ዘሎ ካብ እምነትና፣ ካብ ስርዓትና፣ ካብ ሃይማኖትና፣ ካብ ናይ ወለድና ስርዓት ክንዲ ፅፍሪ ኣድሪ፣ ክንዲ ፅፍሪ ኢድ ትኹን ክንዲ ፍረ ኣድሪ ዝምሕቃቃ ዋላ ሓንቲ ኣየልግስና። ኣብ እምነትና ኢና ዘለና። ግን እንታይ እዩ፣ ኣብ ዝበፅሕዎ የብሎምን። ንሕና መንግስቲ ኣለና፣ ንሕና ሃገር ሒዝና ኣለና፣ ንሕና ዓሻ ህዝቢ ስለ ዘለና ንዓዱ ኣብ ክንዲ ክነብረላሲ ክኽበረላ ዝናፍቕ ህዝቢ ስለ ዘለና፣ ብዛዕባ መቓብሩ ዝጭነቕ ህዝቢ ስለ ዘለና፣ ንዕኡ ብሬስኡ ዝፃወተሉ ተባሂሉ ኣብ ሓዘን ዝግበር ትሪእዎ ኣለኹም። ክንደይ ወለዲ ይበኽዩ ኣለዉ፣ ክንደይ ኣዴታት የብክይወን ኣለዉ፣ ክንደይ ፀገም ይፍጠር ኣሎ ማለት እዩ። ንዘይፈልጥዎም፣ ንዘይኣጠምቕዎም፣ ንዘይኣመንዎም፣ ንዘየቕረብዎም ሰባት ኣብ ናትና እንተዘይተሰሊምኩም ኣይንፈትሓኩም ኢና እናተባሃለ ከቢድ ተፅዕኖ ይካየድ ኣሎ። ሓደ ዓቢ ምስክር ግን ክምስክረልኩም እንደሊ እዛ ሰዓት እዚኣ። ሓንቲ ኣደ ሰብኣየን ሞይተን ሒዞም ናብ ዓዲ ከይደን ኣብ ኢየሩሳሌም ኣብ ከምዚ ቤተክርስትያን እቲ ኣብኡ ዘሎ ቀሺ ምሳና የለን፣ ካብቶም ምሳና ዘሎ እንተዘየምፂእኺ ኣይንፈትሓልክን ኢና። መን ከፍትሑ ኢልኩም? መን ከፍትሑ ኢልኩም? እንታይ ትፈልጥዎ? ናዚዝኩሞ ዲኹም? ኣቕሪብኩሞ ዲኹም? ምሂርኩሞ ዲኹም? እንታይ ኮንኩም ክትፈትሑ ንስኻትኩም? ሽም ክርስትና እኳ ዘይትፈልጥዎ? መን ምዃኑ ከኣ ዘይትፈልጥዎ? ኣነ ኣብታ ዓመት ዓዲ ኣቦኡ ክቐብሮ ደኣ እምበር ኣምፂኤዮ ፍትሓቱ ኩሉ ኣብቲ ዓዲ ተገይሩሉ እዩ። ሙሉእ ፍትሓት፣ ህዝቢ ዘለዎ፣ ቅዳሴ ዘለዎ፣ ስርዓት ዘለዎ ኩሉ ኣብ ዓዲ ተፈፂሙሉ እዩ። ስለዚ እንታይ ኢኹም ደኣ ክትፈትሑ ንስኻትኩም? ከመይ ገይረ ፍትሕዎ ክብለኩም ከ ንዓኻትኩም? ከመይ ገይርኩም ከምዚ ኢልኩም ትሓትሉ ኣለኹም? ኣዕርፍሉ ጥራሕ። ደቂ ሓወቦ ኣሎ፣ ጉድጓዱ ይውሓርሉ፣ ኣብኣ ከምፅኡ፣ ኣብኣ ክእትዎ ጥራሕ ኢኹም መፂኦም። ደሓን ተቐቢሉ። እሞ ከመስላ ዓይኑ ኣስለማ ኣይኮነን። ኣቡነ እንጦንዮስ ከም ፓትርያርክ ዝኣምን ብሕጊ ቤተክርስትያን ዝኸይድ ቆራቢ ኦርቶዶክሳዊ ክርስትያን እዩ። ስለዚ ግዲ የብልኩም፣ ከምኡ ዘሰክፍ ነገር የለን ኢሎም ቀቢሮሞ። ደሓር እሞ ደሓን ደቂ ሓወቦ ገለገለ ስለ ዘለውሲ፣ ዓሰብ ደሓን ዋላ ከም ገለ ኢልና ምስ ዝክር ሓዊስና ዶ ምስ ተቐቢሩ እንድዩ። ዝክሩ ፍትሓቱ ድዩ ኣስሩ ድዩ ኣብቶም ዝፈትሕዎ፣ ኣብቶም ሽም ቀሺ ዝፈልጥዎ ቦታት ክገብሮ እየ ደሓን ኢለ። ረኣይ ትብዓት ከም ዝኣመሰላ ኣዴታት ከኣ ኣለዋ። ብትብዓት በቃ። ስለዚ እቲ ህዝቢ የርዕድዎ እዮም። እዚኣ ሕጂ ዓባይ መራዕዲት ዘላ ሬሳ። ኣስተውዕሉ። እግዚኣብሔር ስለ ህላዌና እምበር ስለ ቀብርና ኣየሸግሮን እዩ። ጎይታናን መድሓኒናን ኢየሱስ ክርስቶስ ኣብ ቀራንዮ ክስቀል ከሎ ክልተ ሰብ እዮም ኣብ ጎድኑ ነይሮም። ረኣይዎ። ኣብያ ዘላ እታ ንእሽቲ ረኣይዎ። ብጀካ እዚኦም ኣብቲ ቀብሪ ዝነበረ ሰብ ኣይነበረን። ብብዙሕ ቀብሪ ዝጸንሕ ሰብ የለን። ገለ ፓትርያርካት ብሞተር ሳይክል፣ ብባንዴራታት፣ ብመኻይን ርሑቕ ተዓጅቦም ከይዶም ተቐቢሮም፣ ተቐቢሮም ተወዲኣ። ኣቡነ እንጦንዮስ ፓትርያርክ ዝረኽቦ ቀብሪ ይትረፍሲ ተራ መነኮስ ዝረኽቦ ኣይረኸቡን። ግን ህይወቶም ህያው፣ ህያው፣ ህያው። ለይትን መዓልትን ኣብ ዝኸድካዮ ከይዱ ኣቡነ እንጦንዮስ፣ ኣቡነ እንጦንዮስ። እቶም ቀደም መናፍቕ እንጦንዮስ፣ መናፍቕ እንጦንዮስ ገለ ዝብላ ዝነበራ እኳ ድሕሪ እተን ቪድዮ ሲ ኣፎም ተሓኪሞም እዮም። ስለዚ እቲ ሓቂ እዚኣ እያ። ንሕና ሕጂ እውን ንዕርቅን ንሰላምን ኩሉ ሰብ ክርድኦ ዘለዎ ንልምን ኢና ዘለና። ኣብ እግሮም ወዲቕና ሓቂ ዝነግረኩም ዘለኹ ንልምን ኢና ዘለና። ስለዚ ንምንታይ ሓደ ምእንቲ ክንከውን፣ ንምንታይ እግዚኣብሔር ምእንቲ ክሰምዓና፣ ንምንታይ ደቅና ካብዚ ዝሞትዎ ዘለዉ ክድሕኑ፣ ንምንታይ ንሕና ነንሓድሓድና ክንፃረፍን ክንወቓቐስን ክንወጋገዝን፣ ደቅና ከዓ እንዳ ሽሻን እንዳ ባርን ይውዕሉ ኣለዉ። ኣብ ክንዲ ንዕኦም ንጥምት ኣብ ነንሓድሓድና እታ ቤተክርስትያን ብዘይ ዕረፍቲ ወረቐት ኩነኔ ክትዝርግሕ፣ ወረቐት ውግዘት ክትዝርግሑ ይውዕሉ ኣለዉ እሞ እዚ እዩ። ብግልፂ እየ ዝነግር ዝዛረብ ዘለኹ። ናይ ፖለቲካ ሽግር የብልናን። ፖለቲካ ናትና ነነፍሲ ወከፍና ናቱ ኣረኣእያ ክህልዎ ይኽእል እዩ። ኣነ ናተይ ኣረኣእያ ክህልወኒ ይኽእል፣ ሓደ ናቱ ኣረኣእያ ክህልዎ ይኽእል፣ ንሱ ናቱ ኣረኣእያ እዩ። ኣብ ሃይማኖት ግን እዚኣ እያ እቲ ሓቂ እሞ እዚኣ እቲ ግልፂ ዝገበርኳ መስለኒ። ኣብዚኣ እንዳሃለኻ ከመይ ውዒልኩም? እግዚኣብሔር ይመስገን። ማይክሮፎን፣ ማይክሮፎን፣ ማይክሮፎን። እንታይ ኢሉ ጳውሎስ? ክደክም ከለኹስ ሓይሊ ሽዑ ዝሕይል። ኩሉ ተባሂሉ እዩ። ኣርእስትና እንታይ እዩ ዝብል? ምለሰና። ጎይታ ሰራዊት ምለሰና። ምለሰና፣ ክንድሕን ከኣ ገጽካ ገጽካ ኣብርሃልና። ከመይ ጸኒሕኩም? እግዚኣብሔር ይመስገን። ኣርእስትና እንታይ እዩ ዝብል? ጎይታ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። ኩሉ ተባሂሉ እዩ። ቀንዲ ዕላማ እንታይ? ካብ ወለድና፣ ካብ ኣቦሓጎታትና፣ ካብ እኖሓጎታትና ሓንቲ ቤተክርስትያን ኢና ተረኪብና። ንደቅና ንደቂ ደቅና ከዓ ሓንቲ ቤተክርስትያን ከነረክቦም ኢና። ከምኡ እንዲ ሕልምና ሓቂ ሓንቲ ቤተክርስትያን ኢና ወሪስና፣ ሓንቲ ቤተክርስትያን ከዓ ንስድራና ክነውርሶም ኢና። ስለዚ ክፍሊ መንፈሳዊ ትምህርቲ እንታይ እዩ ዝገብር? እቲ ሰነዳት ናይ ቤተክርስትያን የጽንዕ፣ ንተምሃሮ የምህር፣ ንህዝቢ ከዓ የመሓላልፍ ማለት እዩ። ሕጂ ምናልባት ፕሮጀክት እንድሕር ዘካየድና ኣሎ፣ ክልተ ሕጊ ኣሎ ማለት እዩ። ይረአ ኣሎ ዶ ስክሪን? ይረአ ኣሎ። ክልተ ሕጊ ኣሎ ማለት እዩ። ሕጂ ኣየናይ ቅኑዕ ኣየናይ ጌጋ ንክፍሊ ትምህርቲ ዝምልከት ኣይኮነን። ስለዚ ኣብዚኣ ሕጊ እዚኣ ኣብ ቁፅሪ ብዙሕ ግዜ ተባሂሉ እዩ፣ ንምድጋሙ ዝኣክል እንተዘይኮይኑ፣ ዓንቀፅ 32 ቀዋሚ ቅዱስ ሲኖዶስ እዩ ዝብል ማለት እዩ። ኣብ ሕጊ ኦርቶዶክስ ቤተክርስትያን ዓንቀፅ 32 ቀዋሚ ቅዱስ ሲኖዶስ እዩ። ቀዋሚ ቅዱስ ሲኖዶስ ማለት ካብ ኣባላት ቅዱስ ሲኖዶስ ክልተ በብታራ ንዝተወሰነ ግዜ ተመዲቦም ዝሰርሕሉ እዩ። ብናይ ቅዱስ ፓትርያርክ ኣቦ ወንበርነት ናይ ቤተ ክርስቲያን ምምሕዳራዊ ጉዳያት ፈጻምን ኣፈጻምን ጉባኤ እዩ። ቀዋሚ ዝብል ቃል ከዓ ነቲ ስራሕ ደኣ እምበር ነቶም ኣባላት ዝምልከት ኣይኮነን። ምኽንያቱ እቲ ስራሕ ቀዋሚ ኮይኑ እቶም ኣባላት ግና ኣብ ሰሰለስተ ወርሒ በብታራ እናተተክኡ ዝሰርሑ እዩ። ናይ ቀዋሚ ሲኖዶስ ኣባላት ብናይ ቅዱስ ሲኖዶስ ኣባላት ተመዲቦም በብተርኦም ከም ዝሰርሑ ይኸውን። ናይ ቀዋሚ ቅዱስ ሲኖዶስ ጸሓፊ ናይ ቅዱስ ሲኖዶስ ዋና ጸሓፊ እዩ። ብናይ ቅዱስ ፓትርያርክ ኣቦ ወንበርነት ናይ ቤተ ክርስቲያን ምምሕዳራዊ ጉዳያት ፈጻምን ኣፈጻምን መን እዩ? ቀዋሚ ቅዱስ ሲኖዶስ። ኣብታ ካልኣይቲ ሕጊ ንምጻእ። ይረአ ኣሎ? ዓንቀጽ 32 ናይ ቤት ጽሕፈት መንበረ ፓትርያርክ ዋና ኣመሓዳሪ። ቅዱስ ሲኖዶስ ብኣቕራብነት ፓትርያርክ ናይ ሓደ ምምሕዳር ተመክሮን ብቕዓትን ዘለዎ ናይ ላዕለዋይ ቤት ጽሕፈት መንበረ ፓትርያርክ ዋና ኣመሓዳሪ እዩ። እቲ ብጉባኤ ቅዱስ ሲኖዶስ ዝተመደበ ዋና ኣመሓዳሪ ናይ ቤተ ክርስቲያን ምምሕዳራዊ ጉባኤ ኩሉ ፈጻምን ኣፈጻምን እዩ። ማሕበራዊ ጉዳያት። ኣብታ ቀዳመይቲ ሕጊ ዓንቀጽ 32 ናይ ቅድስቲ ቤተ ክርስቲያን ላዕለዋይ ፈጻምን ኣፈጻምን መን እዩ? ቀዋሚ ቅዱስ ሲኖዶስ። ኣብዛ ካልኣይቲ ንሪኣ ከዓ ፈጻምን ኣፈጻምን ኩሉ መን እዩ? ዋና ኣመሓዳሪ። ናይ ይፍታሕ ቦታ። ስለዚ እዛ ካልኣይ ሕጊ ምስ ተሓተመት ኣቦና ቅዱስ ኣቡነ እንጦንዮስ ኣብ ዘበነይ ሕጊ ቤተ ክርስቲያን ኣይልወጥ ኣይፈርስ ኢሎም ነዛ ካልኣይቲ ሕጊ ኣውጊዞማ። ስለዚ ኣብ ርእሲ ኩሉ ዝተደመረ ጉዳይና ናይ ኣቡነ እንጦንዮስ ዘይኮነ ጉዳይና ናይ ሕጊ ቤተ ክርስቲያን እዩ። ኣቦና ኣቡነ እንጦንዮስ ግን ኣብቲ ሕጊ ጠጠው ስለ ዝበሉ እቲ ጠጠው ዝበሉሉ ሕጊ ቅኑዕ ሕጊ ኢላ ትኣምን ቤተ ክርስቲያን። ነዚኣ ከብርህ ኢለ ጽን ኢልኩም ስለ ዝሰማዕኹምን እትገብርዎ ጸሎት ኩሉ እግዚኣብሔር ይስማዕኹም። Thank you, madam. ደሓን ምስ ግዜና ምእንታን ክንከይድ፣ እዚ ኣቦና ዝገልፅዎ ዝፀንሑ እንታይ እዩ? ኣብ ተዋህዶ org ኢልኩም ኣብ ተዋህዶ.org ኣብኡ ኣሎ ማለት እዩ። ኣቦና ክገልፆ ዝፀንሑ። ካልእ ነዚ ኣማኒ ናይ ምስግጋር ናይ ኦክላንድ ብፍላይ ከዓ ናይ ቤተክርስትያንና ህዝቢ ክሕብር ዝደሊ እንታይ እዩ? እግዚኣብሔር ፈቒድዎ እዚ ጉባኤ ናይ ሎሚ ዓመት ዳርጋ ተሃታይ ተገይሩ፣ እቶም ኣቦታት እውን ክንደይ ስራሕ ስለ ዝፀንሖም ከምቲ ቅድሚ ሕጂ ዝግበር እኳ እንተዘይኮነ እግዚኣብሔር ኣስሚርዎ ግን ፅቡቕ ኣለና፣ እግዚኣብሔር ይመስገን። ኩሉ ግዜ ኣብ ናይ ኮንፈረንስ ክንገብር ከለና እንተኾነ ጳጳስ እንተዘይኮነ ናይ ጳጳስ ስራሕ ድሕሪኦም ኮይኑ ስራሕ ዘካይድ ሰብ ኣብቲ ጉባኤ ኩሉ ሻዕ ዝርከብ ማለት እዩ። ሎሚ ዓመት ኣጋጣሚ ኣይተዓመን ኣቡነ መቃርዮስ ኣጋጣሚ ምስ ዘለዎም ዕድመ ናብ ነዊሕ መገዲ ክንቀሳቐሱ ይክእሉን እዮም። ኣብ ዘለዉ ኮይኖም በረኸት ክካፈሉና ብዙሕ ደው ኢልና ዓንተወይ ኣጋጣሚ ደቂሶም ውዲ ኮይኖም እንታይ ብሎ ኣቡነ መቃርዮስ ኣነ ኣብ ዝመፃኒ ግዜ ዝድቅስ ስለ ዝበሉ ክንረኽቦም ኣይከኣልናን እምበር ቡራኬ ከፍቱልና ክንደይ ሰናይ ግሩምን ነይሩ። ሕጂ ኣቡነ ሽኖዳ ክመፁ እዮም ማለት እዩ። ኣቡነ ሽኖዳ ክመፁ ዝተወሰነ ወይ ከዓ ዝተነግረና ዝሓለፈ ዕለት 19 ነይሩ ናይ ኮንፈረንስ ናይ ኣቤት ናይ በዓል ናይ ስላሴ ዕለት 19 እዞም ዳያስስ ወለድና ኣሕዋትና ኣቦና ጥዕም እንተኮይኑ ሲ ጉባኤ ስለ ንካየድ ዘለና ክትመፁ ኣለኩም ኢሎም ሕራይ ኢሎም ከይዶም ማለት እዩ። ሕራይ ኢሎም ምስ ከዱ ናይ ክልተ ቅኔ ይዛረብ ኣለኹ ማለት እዩ። ኣነ ኸዓ ካብቶም ኣቦታት ካብቶም ናይ ኮንፈረንስ ኣባ ናይ ሃገረ ስብከት ኣቦታት ወይ ኣቦና ሓቲትናዮም ሲ ሕራይ ኢሎም ኣለዉ። እግዚኣብሔር ይመስገን ጉባኤና ክባርኩልና እዮም ክመፁ እዮም ተባሂልና ማለት እዩ። ብዝኾነ ምስቶም ጉባኤ ክንዛረብ ኣይከኣልናን፣ ንህዝብና ክንሕብር ኣይከኣልናን። እታ ዘረባ ክመፁ እዮም እምበር ትኬት ተቆሪፁ ነዚ መዓልቲ ኣይተባሃልናን ማለት እዩ። እቲ ክካተት ከሎ ዝቐነኹ እየ ዝዛረብ ዘለኹ ማለት እዩ። ስለዚ ንፀጋይ ሓውና ኣማኻሪ ቦርድ ናይ ዳያስስ ስለ ዝኾነ እናደወልኩ ንሕና ክንፈልጥ ንደሊ ኣለና መዓስ እዮም ክመፁ፣ ህዝብኻ ክሰምዕ ኣለዎ፣ ክንዳሎ፣ ከመይ ጌርና ክንገብሮ፣ እንታይ የድልዮም፣ መደቀሲኦም፣ መሕደሪኦም ክንብል ቀኒና ማለት እዩ። ሕጂ ኣጋጣሚ ኮይኑ እግዚኣብሔር ፈቒድዎ ሰንበት ቴክስት ይመፅእ ማለት እዩ። ቴክስት ኣቦና ዓርቢ ክኣትዉ እዮም። መዓስ? ሰንበት። ሰንበት ናብ ቶላ ትድውለለይ ምሸት ማለት እዩ። ከምዚ መልእኽቲ መፂኡ ኣሎ። ፅቡቕ፣ እንታይ ክንገብር? ሰብኣዊ ጉባኤ ክትርእዮ፣ ሰብኣዊ ጉባኤ ክንሕብር ኣለና ኢልና ማለት እዩ። ሶኒ ተኣኪብና ማለት እዩ። ሰብኣዊ ጉባኤ ዲስካስ ጌርና ጉዳይ ከም ዘሎ ኣቦና ክመፁ እዮም እሞ ንቅበሎም ንዳሎ ኢልና ማለት እዩ። እስቲ ሕጂ ተደዊሉኒ፣ ምክንያቱ ምስቲ ዝነበረ መገሻ ነይሮም ኤውሮጳ፣ ኣብ ሲያትል ቀንዮም መሸቱ መሸ ጉዳይ ነይሮም ክረክቡ ይከኣሉ ኣቦና ማለት እዩ። ሕጂ ኣጋጣሚ እግዚኣብሔር ፈቒዱ እግዚኣብሔር ይመስገን ፅባሕ ሰዓት 11 ኣቢሎም ክኣትዉ እዮም ማለት እዩ። ኩላትና ኣብዚ ኮይና ፀኒሕና ክንባረኽ ኢና። ፅቡቅ ጌርና ክንቅበሎም ኩላትና ተዳሊና ንሕደር። እግዚኣብሔር ጉባኤና ይባርክ። ምሳኽ ክሕብር ኢለ እየ። ምክንያቱ እቶም ኣብ ዘለኹም ምእመናንሲ ንምንታይ ከይተነገረና ንምንታይ ከይትብሉ ኢለ እየ ማለት እዩ። እታ ጉዳይ ንሳ እያ። ትሰማዕና ዶ? ንፅርቲ ድያ? ናብ እግዚኣብሔር ይመስገን እምበር፣ ፅቡቅ ግዜ ፀኒሕና። ኩሉ ስለቲ ዝሃብኩም መብርሂታት ድማ ነመስግነኩም። ሪቶ፣ ኣበይ፣ I think ግዜ ስለ ዘለና ቀፅል። እታ ማይክሮፎን ኣበይ? ከመይ ፀኒሕና ህዝቢ ኣምላኽ? ኩሎም ደስ ይብልና ከምዚ እናክንሪአኩም ከለና። እዚኣ ኣብ ቀሺ ቀመርስ ኣብ ሚካኤል ክብዋ ዝፀንሑ ሲ ዳርጋ መብዛሕትና ክንድኡ ኣፍልጦ የብልናን እሞኒ፣ ሕጂ ከም ትሪእዎ ዘለኹም ዝበዝሕ ሰብ ኣብ ስራሕን ኣብ ካልእ ስለ ዘሎ ብዙሕ ሰብ ስለ ዘየለ፣ እንደገና ብጣዕሚ ጠቃሚ ስለ ዝኾነት ንዓና ኣብቲ ሰብ ዘለዎ ካልእ ካልእ ሕቶታት እውን ክህልወና ስለ ዝኽእል ቀዳም ድዩ ወይ ዓርቢ ድዩ ተዝደግሙልና ስራሕ ኣቢሎም ፍቓድ ትኽእሉ ማለት እዩ። እሺ። እግዚኣብሔር ይባርክ። ንእሽተይ ቃል ክዛረብ ደሊ። ንእሽተይ ዋላ ሓንቲ ይፈልጥኒ፣ ግን ካባይ ዝምቁራ ሰባት ስለ ዝረኸብኩ ብጣዕሚ እየ ማለት እዩ። እዚ ቤተክርስትያን እዚ ኣበይ ቅድሚ ኢለ እንዳ ማርያም እንዳ ማርያም ክሳለም ኢለ። እንዳ ማርያም ደኣ ኣቦና ይትሓዝለይ ናይ ቀሺ ጅግና ቤተክርስትያን ትኸዲ ኢለ ማለት ዋ ንዕኦም ሕራይ ክብሮም ቆንጥጦኦም። ኣደይ ማርያም ከ ንምንታይ ተቐጢጣ? ንምንታይ እንዳ ማርያም ተባሂላ? ተኣምር ማርያም እኳ ደይብሉ ኢልሃኒ። ዋ፣ እቲ ቤተክርስትያን ዳንት ኮይኑ እንዳ ማርያም ተፀዊዑ? እቲ ቤተክርስትያን ደኣ ስለምንታይ እንዳ ማርያም ተፀዊዑ? ማዕረ ክንድዚ ደንቆረት መሊሳ ከዓኒ ስእሊ ናይ ስላሴ እኳ ደይብሉ ኢልሃኒ። ንምንታይ ዳ ጸሎተ ሃይማኖት እሞ ድገም? ስለዚስ ማዕረ ክንድዚ ዝደንቆረ ህዝቢ ስለ ዘለና ደጊምኩም ደጋጊምኩም ህዝበ ክርስትያን ክፍለጥ ከም ዘለዎ ኣቦና ቅሬታ። እቲ ሽም ግን ንዓይ ብጣዕሚ እየ ስለ ዘጓህየኒ ካልእ ዋላ ሓንቲ ፍልጠት እዩ። እሺ፣ እግዚኣብሔር ይመስገን። ጽቡቕ ርእይቶ እያ። በቲ ዝተረኽበ ዕድል ኩሉ ከምቲ ኣምላኽ ዝገለጸልና፣ እታ ሓቂ እንዳተዛረብና እንተኸድና፣ ሓንቲ ነፍሲ ኣብ ነፍሲ ወከፍ ግዜ ናብቲ ሓቂ እንዳመጸትሲ ክኸይድ እዩ። ስለዚ ኣጆኹም፣ ተቢዕና ጥራሕ ኣብታ ዝተረዳእትና ሓቂ ደው ንበል። ኣሜን። ሰላም ንኩልኩም፣ የቐንየልና። ከምዚ መሰለ ልካየድ ዘሎ ነመስግነኩም። The same history ኣለኒ፣ ዝሓሸይ ዝተዛረበቶ። ኣነ ካብ ላስ ቬጋስ ኣቦይ ቀሺ ተክለ ሃይማኖት ከመይ ዝመሰሉ amazing ቀሺ ከመይ ዝመሰለ ቤተክርስትያን ደስ ይገዝኡ። The same thing ሰብ ይብልና። ኣብቲ ተሓድሶ ዲኺ ትኸዲ ኢለኒ ኢሎምኒ። እንታይ ማለት እዩ ተሓድሶ? He skips። ይዘሉ እዮም፣ ቅዱስ ቅዳሴ ክገብሩ ከለውስ ይዘሉ እዮም ኢለን። እሞ ቪድዮ ገይረ ዶ ክምፃልኪ ኢለያ። ኣየናይ ፓርት እዮም ከም ዝዘሉ ቪድዮ ቀዲሐ ክምፃልኪ ክእል እየ ኢለያ። I don't know፣ ከምኡ እናበሉ እምበር ገለ መለ ኢላትኒ። ቅድም ክመፁ ከሎ ከዓ he's amazing priest ትብሊ ዘይነበርክን ኢለያ። ሕጂ ግን ፖለቲካ ስለ ዝኣተወ ንዕኦም ከምዚ ኢልኪ። He's amazing priest. He is wonderful. ካብ ኩሉ ነዚ ኩሉ ኣጋጢሞም ካብቲ ሓዊ ወፂኦም ከመይ ዝመሰለ ቤተክርስትያን ይሰርሑ። He's amazing. ስለዚ ኣብ ኩሉ እዩ ክብለኪ ሓፍተይ። እዚ ናይ ተሓድሶ ስለ እንታይ ማለት እዩ ተሓድሶ እንተበልካዮም የለን፣ መልሲ የለን። ተባህለ ጥራሕ እዩ። እና እቲ ሽም ከዓ ቀይሮሞ፣ ከመይ ገይሮም እዮም ዝቕይርዎ ኢለ ተኸራኺረ። Anyway ግን ጎይታ ሓይሊ ሂብዎም ነሸንፎም ኣለና። ኣሜን። ወደሓን፣ እዚ ኣርእስቲ እዚ ኩሉ ሰዓት ተደጋግምናዮ ኣይጽላእን እዩ። ምኽንያቱ ነቶም ብስክፍታ ዝመፁ እውን መረጋገፂ፣ ነቲ ብደገ ዘሎ እውን መልሲ ስለ ዝህልዎ፣ ከምዚ ዳኒ ሓፍተይ ዝበለቶ ኣብቲ ዝተረኸበ ኣጋጣሚ እንዳበልና ክንከይድ ጽቡቕ። ሕራይ፣ ሰላም ንኩልኩም። ኣነ እንታይ ክብል ደልየ፣ እዚ ቤተክርስትያን ምስ ታሪክ ዘለዎ ቤተክርስትያን እዩ። ኣብ 2005 ኣብ ዋሽንግተን ዲሲ ኩነታት ምስ ጓነፈ፣ ከምዛ ኣብ ንቆሞስ ዝወሰዱ ሓሙሽተ ቤተክርስትያን እዩ ተሪፈን። ሓሙሽተ ድየን ወላ ካብኡ ታሕቲ እውን ክኸውን እንታይ ዝኾነ ኮይኑ ግን፣ ኣቦ ቀሺ ድበ ጽኑዕ ኮይኖም ኣጽኒዖምና ንኩልና። እታ ኮንፈረንስ ንሎስ ኣንጀለስ ዝተሓስበት ኣብዚኣ ክትኸውን ኢሎም ትዝክርዎ ትኾኑ ኢኹም። ልክዕ 20 ዓመት ኮይና ኣላ፣ 2006 እያ። ሕጂ ቅድሚ 20 ዓመት ዝተኾነ እዩ እኮ ጸኒዕኩም ኣጽኒዕኩምና ምእመናን ናይ ቅድስቲ ማርያም ከመስግነኩም ደሊ። ኣብቲ ግዜ እቲ መንእሰያት ኔርና ንኸውን፣ ሕጂ ግን ኣሪግና። ዝኾነ ኮይኑ ግን እቲ ሓቂ ኩሉ ግዜ ከም ዝስዕር ማለት እዩ እሞ ናብ ሓቂ ሒዝናስ ብሓይሊ ኣምላኽ ኩሉ ነገር ኣብ ቦትኡ ክመጽእ እዩ። ስለዚ ፈተና እዩ፣ ፈተናና እዩ። ኣብ ፈተና ወርቂ ብምንታይ ይፍለጥ? ብሓዊ። ንሕና ካብቲ እምነት ምሓዝና ነቦና ፓትርያርክ ምባልና ኩሉ ግዜ እንታይ ክንብል ኣለና ማለት እዩ? ኣብቲ ሓቂ ጠጠው ኢልና ኣለና። ከምዚ ኣቦይ ሙሉጌታ ዝብልዎ ዝነበሩ ሽዑ ኣብቲ ግዜ እቲ መስመር እዮም ነይሮም ንሶም። ኣነ እውን ኣጋጣሚ ኣብቲ ግዜ እቲ ዝሰኣልክዎ መንእሰይ እንከለዉ ኣጋጣሚ ሓንቲ ስእሊ ኣላትኒ እሞ ኩሉ ግዜ ይዝክርዋ። እንተኾነ ግን እቲ ግዜ እቲ ሽዑ ተኣፋፊ ግዜ ነይሩ፣ 2004 ማለት እዩ። ኣጋጣሚ መዋፅኦ ካብኦም ኣቦ ቀሺ ገብረመድህን እንታይ ይብሉ፣ ኣብዚ መንበር ፓትርያርክ ሓዊ ተወሊዑ ኣሎ። እንታይ ኮይኑ? ይፍታሕ ሕጊ ቀይሩ ስልጣን ክወስድ ደልዩ ኣብ መንጢርዮስ ከኣ ኣይፋልካን። ናይ መንፈሳዊ መንፈሳውያን ኢና ሓላፍነት ዘለና ኢሎም ነቲ ሓላፍነቶም ከብታ ዝብልዋ ንሕጊ ተረጊጽካያሲ እንታይ እዮም ዝብሉ? እዚኣ ሒዞም ከዓ ንዓዲ ዝገይሮም ከይዶም ንሕና ካብ ኣሰሮም ኢና ዘለና። ክብሪ ምስጋና ንኣምላኽ ይኹን። ጸኒዖም ዘጽንዑና ኣቕሽሽቲ ከም በዓል ኣቦ ቀሺ ድበስ ስለ ዘለዉ ኩሉ ፈተና ሓሊፎም ኣብዚ በጺሕና እሞ፣ ዝኾነ ትኹን ዋላ ኣብ ሓደ ሰብ ንበይንኻ ደው ምባል ኣብ ሓቂ ኩሉ ግዜ ዝምረጽ እዩ እሞ ክብሪ ምስጋና ንኣምላኽ ይኹን። ኣሜን። ከመይ ኣለኹም ናይ እግዚኣብሔር ቤተሰብ? ሶሪ። ኣነ ካብ ዋሽንግተን ዲሲ ናይ ብቀሺ ወልደስዑድ መድሃኔኣለም ቸርች። ከምዚ ክብሎ ዝጸንሕ ኣሕዋትና፣ ከምኡ ኢና ንሕና እውን ረኺብና። ብሕልፊ እቲ ቤተክርስትያን ክስራሕ ከሎሲ፣ ወፂኦም ክንደይ ረቢሾም እዮም። ስላሴ ኣይኣምኑን እዮም፣ ታምረ ማርያም ኣየንብቡን እዮም፣ ዕጣን ኣይዓጥኑን እዮም። ብዙሕ ነገር እዩ። ግን ረቢሾም፣ ረቢሾም ግን ኣይተዓወቱን። መድሃኔኣለም ኣይሕለፎምን። ሕጂ እንታይ እየ ክብል ኣነ፣ እምነትካ ሒዝካ ከምቲ ኣቡነ ኣንጦንዮስ ጠጠው ዝበሉ፣ ከምኦም ምስኦም እንድሕር ጠጠው ኢልናሲ፣ ከነሕምቖም እንተዘይኮይኑ ኣይክሕምቑናን እዮም። እዚኣ ክብል ዝደሊ። ዳሕራይ ከዓ ሓንቲ ነገር ኣብ ናይ ኣምላኽ ስራሕሲ ረቂቕ እዩ ኢልኩም ኢኹም ትምህሩና ኣቦታት። ሓንቲ ኣብ ናይ ኣቡነ ኣንጦንዮስ ዝረኣኹዋ፣ ኣብቲ ግዜ እቲ ቤተክርስትያን እንዳስራሕና ከለናሲ ኣብ ሃይ ስኩል ኢና ነርና። ናይ መምህር ተኽሉ ሓወይ ዝምህረሉ ኣብኡ ኢና ንቕድስ ነርና። ሕጂ ኣቦና ሓሙ ነይሮም። ሕጂ ኩላህናስ ብውሽጢ ሓደ ነገር ማለት ኦፍ ኮርስ እንድሕር ሓደ ነገር ተኮይኖምሲ ካልእ ገዛ ተኻሪና ክንሕልፎ ኢና እቲ ፍትሓት ማለት እዩ። ግን ከመይ ናይ ብሓቂ ጻድቅ ከም ዝኾኑ ልበይ ዝተንከፈትኒ ሽዑ መዓልቲ እታ ቤተክርስትያን ተወዲኣስ ተመሪቓስ ብሽሞም ከዓ ዘላታ ቤተክርስትያን ምዃና ኣብኣ ከዓ እታ ናቶም ፍትሓት ምዃና ከመይ እዚ ኣምላኽ ናይ ብሓቂ ንዓና ክምህረና እዞም ሰብኣይስ ናይ ብሓቂ ብዱል ከም ዝነበሩ ብዓይንና ኣርእዩና። ነዚ ሕጂ እዚ ካልእ ሰብ ኦም ገለ ግዜ እዚ እንተበሉ እዞም ሰብኣይ ካብ መጀመርታ እስካብ መጨረሽታ ውፅዑ እዮም። ተወፅዖም ከዓ ኩሎም ዓፅዮሞም ከም ስቕ ኢሎም ከም ማንም ክቕበሩ ዋላ ብናይ ሲዶኖስ ናይ ኣስመራ ኹን ዋላ እዚ ብዝታት ዘለዉ ኣብ ትሕቲኦም ዘለዉ ጸሎት እውን ከም ኣቦኦም ኣይተገብረን። ግን ኣምላክ ከዓ ብደንቢ በሉ ረኣይሉ ካብ ሙሉእ ዓለም ዝፈልጦ ኣብቲ ቅዳሴ ከዓ 1000 ሰብ ዝኣክል ነይሩ ኣብቲ ናቶም ፍትሓት። እሞ እዚኣ ንኣምላኽ ብጣዕሚ ከመስግኖ ደሊ። እዛ ከብለኩም። እግዚኣብሔር ይመስገን። ካልእ ትዕዝብቲ እቲ ክትብሎ ዝጸናሕሲ ኣምላኽ ብዝተፈላለየ መንገድስ ይገልጸልካ እዩ። ምስትብሃል እዩ ዘድልየና ዘሎ ዓቢ ነገር፣ ዓቢ ትዕዝብቲ እዩ። እግዚኣብሔር ይመስገን። እሞ፣ ከምዚ ኢልና ሙሉእ ምሸት እውን ክነምሲ ኣይምጸላእና። እቲ ግዜ፣ ስለ ዝኾነ ግን ሕጂ ብጸሎት ብምህልላ መደብና ክነዓጹ ኢና። ናብ ቅዱስ፣ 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 ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ቅዱሳን ደቀ መዛሙርትኻን ቅዱሳን ሃዋርያትካን፣ እዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ጻድቃንን ክርእዩ ደለዩ ግና ኸኣ ኣይረኣዩን። እዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ እዝንኹም ሰዓት ዝበልካዮም ከምኣቶም ቅዱሶም ንባህሰብን ክንሰርሕን ከምኣቶም ጸሎት ቅዱሳን ብቑዓት ግበረና። እግዚኣብሔር ያድኅኖሙ ለባሕታውያን ውስተ ቤቱ፣ ያኅድሮሙ ለባሕታውያን ውስተ ቤቱ፣ ያወፅኦሙ ለምሩሓን በኃይሉ፣ ከማሁ ለምሩራን ለይነብሩ ውስተ መቃብር። ኣምላኽ ኣብ ቅድስቲ ማሕደሩ፣ ኣምላኽ ኣብ ቅድስቲ ማሕደሩ ኮይኑ ኣቦ ዘኽታማትን ጠበቓ መበለታትን እዩ። ኣምላኽ ነቲ በይኑ ዝኾነ ናብ ስድራ የእትዎ፣ ንእሱራት ድማ ናብ ራህዋ የውፅኦም። መዝሙር ዳዊት ምዕራፍ 68 ቁጽሪ 6ን 7ን። ለባሕታውያን ውስተ ቤቱ ወያወፅኦሙ ለምቁዓን በኃይሉ ከማሁ ለምሩራን ውስተ ይነብሩ ውስተ መቃብር። እግዚኣብሔር ለባሕታውያን ውስተ ቤቱ ወያወፅኦሙ ለምቁዓን በኃይሉ ከማሁ ለምሩራን እለ ይነብሩ ውስተ መቃብር። ከማሁ ለምሩራን ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ሉቃስ ቃለ ወልደ እግዚአብሔር። ባረከ ወንጌል ዘወንጌል ሉቃስ ሐዋርያ ወልደ እግዚእነ አምላክነ መድኃኒነ ኢየሱስ ክርስቶስ ለዓለመ ዓለም። ወንጌል ሉቃስ ምዕራፍ 8 ካብ 26 ክሳብ 31። ንሳቶም ከኣ ናብታ ኣብ ማዕዶ ገሊላ እትርከብ ምድሪ ገርጌሶን ብጃልባ ተሳገሩ። ኢየሱስ ካብ ጃልባ ምድሪ ምስ ወረደ፣ ኣጋንንቲ ዝሓደርዎ ሰብኣይ ካብታ ከተማ ወጺኡ ተጓነፎ። ንሱ ኸኣ ንነዊሕ ዘመን ክዳን ዘይክደን፣ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ። ንኢየሱስ ምስ ረኣዮ ወዲቑ ሰገደሉ። ኦ ኢየሱስ ወዲ ልዑል ኣምላኽ፣ ንስኻ ምሳይ ኣነ ኸኣ ምሳኻ እንታይ ኣሎኒ? ክተሳቕየኒ ዶ ከይተሳቕየኒ ኣምሕጽነካ ኣለኹ እናበለ ብዓቢ ድምጺ ጨርሐ። ኢየሱስ ነቲ ርኹስ መንፈስ ካብቲ ሰብኣይ ክወጽእ ኣዘዞ። ብዙሕ እዋን ይሕዞ ስለ ዝነበረ ድማ ብሰንሰለትን ብመቑሕን ተኣሲሩ ይሕሎ ነበረ። እንተኾነ ነቲ መእሰሪኡ ይበትኮ ነበረ። እቲ ጋኔን ከኣ ናብ ምድረ በዳ ክኸይድ ይደፍኦ ነበረ። የሱስ ከኣ ስምካ መን እዩ ኢሉ ሓተቶ። ንሱ ከኣ ብዙሓት ኣጋንንቲ ሓዲሮምዎ ስለ ዝነበሩ ለጌዎን በለ። ናብ መዓሙቕ ሲኦል ክጸድፉ ክእዝዞም ድማ ለመንዎ። ሓንቲ ቃል ካብ ኦሪት ወይ ነቢያት ካብ ትሓልፍ ሰማይ ምድርን ክሓልፍ ቀለለ በለ ጎይታ ንደቀ መዛሙርቱ። ተሣሃልከ እግዚኦ ምድረከ። ሃሌሉያ። ማርያም ወእሙ ለእግዚእነ ሰአሊ በእንቲአነ ከመ ናእሩግ ዘቅድመ መልአክ በሰላም ተናገራ ወይቤላ ተፈሥሒ ፍሥሕት ቡርክት አንቲ ወሚማተ ይእቲ ማርያም እምነ ወእሙ ለእግዚእነ ሰአሊ ደመና ብሩህ ዘከላ መልአክ በሰላም ተናገራ ወይቤላ ተፈሥሒ ፍሥሕት ቡርክት አንቲ ወሚማተ ከመኔነ። ሃሌሉያ ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ደመና ብሩህ ዘከላ መልአክ በሰላም ተናገራ ወይቤላ ተፈሥሒ ፍሥሕት ቡርክት አንቲ። ሰላም አብ ወወልድ ወመንፈስ ቅዱስ ሞገስ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ይርሐቅ ማእከለ ማእከለ ኩልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። ቅዱስ ኣብ ሳልሳይ መዓልቲ ካብታ ቤተክርስትያን ምስጋና ናብ ሰማይ ጸጋሁ እግዚአብሔር የሀሉ ምስሌክሙ። ምስለ መንፈስከ። ንሰብሖ ለአምላክነ። መድሕነትና ዝኾንካ ብዘይትልወጥ ንዓኻ መሰረተ ጥበበትን ዓቃቢ ኣልባብናን ዓይነ ሕሊናና ዘብራህካልና፣ ጸልማተ ሕሊናና ርሒቕካ፣ ካባና ዘብራህካልና፣ ጽልመት ሕሊናና ርሒቕካ፣ ብናትካ ክብሪ ዝኸደንካና ንስኻ ኢኻ። ምድሪ ንጥፍኣት ትውፊ፣ ነቲ ሰብ ምስ ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ትእዛዝካ ማሲሕ ተጣብቃ፣ ነቲ ዘፍቀደልካዮ፣ ሞት ወድኻ ተበጀኻዮ። ኦ ጎይታ፣ ምእንቲ ንሕና በረትካ ነመስግነካ ኣሎና። ኦ ጎይታ፣ ንውድሰካ ኣለና፣ ሊቃነ መላእክት ብዘይ ምቁራጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ምድሓን ስጋ ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቁርካን ጎይታና የሱስ ክርስቶስ እዩ። ምእንቲ እዚ ንሕና ባሮትካ ንውድሰካ ኣለና። ኦ ኣብ ህይወት ጎይታ ንዓኻ ካብ መዓሙቕ ልብና ንሰልሰ ብተወዘደሰ መቕረበልካ ኣለና። ነፍሲ ትሕታት ዝብል ንጭንቕ መንፈስ ሰለ ዝብል ነቶም ትስሙ ዝቕበሎም ዝረዶምን ነቶም ኣብ ደብረ ሓጢኣት ብሕትዮም ዝሰቓዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንጹሃን ሕርዮም ብጽድቂ ንዝስዕብዎ ሰብኣይ ንዘኽታማት መበለት ዝኽዳን ንዘኽታማት ዝኣለታ ምዕራፍ ምስጋና እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ጸሎተ ክርስቲያን ቅሩብ መሪሕነት ዘለዎ ጎይታ የሕረግና ቅዱሳን ኣኻን ቅዱስና ብኡ በምሳል መንግስትኻ ብልባትና ንፈልጣና ብኣኻን ፍቕሪ ወድኻ ጎይታና ኢየሱስ ክርስቶስ ብኡ ምስጋና ጽንዓት ዘለካ ለዓለመ ዓለም። ዘላለማውን ቅዱስን እግዚኣብሔር ተመስገን፣ ነመስግነካ። ንዓኻ ዝኸውን ግዜ፣ ንዓኻ ዝኸውን ግዜ፣ ንዓኻ ዝኸውን እዋን፣ ንዓኻ ዝኸውን ሰዓት ስለ ዝሃብካና ኣምላኽ ተመስገን። እዛ ግዜ እዚኣ ኣብ ቅድሜኻ ዝቐረብናላ እግዚኣብሔር ኣብ ቅድሜና፣ ኣብ ቅድሜኻ ኣገልግሎትና፣ ጸሎትና፣ ትምህርትና፣ ሱባኤና፣ ልመናና ከም ምሉእ ጨና ይቕረበልና። ኣሜን። እግዚኣብሔር ኣምላኽና ከም ምጅማርና ከዓ ክሳብ መወዳእታ እግዚኣብሔር ተኣኪቦም ፋሕ ኢሎም ዘይኮነሲ ተኣኪብና እግዚኣብሔር ፈሪና ጸጋ መንፈስ ቅዱስ ከዓ ኣዚምና ተማሂርና ተባሪኽና ተቐዲስና ህይወትና ተለዊጥና ክንወፅእ እግዚኣብሔር ከምቲ ኣብ ማይ ኣትዩ ከይጠልቀየ ዝወፅእ ከይንኸውን እግዚኣብሔር መንፈስ ቅዱስ ከዓ ጀርቢብና ሓይሊ በረኸትካ በዚሕና ብሰላም ብጥዕና ተባሪኽና ተቐዲስና ክንወፅእ ሓይሊ መንፈስ ቅዱስ ከዓ ኣሕድረልና። ኣሜን። ኣምላኽና እግዚኣብሔር ነዛ ቤት እዚኣ ከዓ ባርካ። ሕድሪ ክትከውን ሓልያ ዝበልካ እግዚኣብሔር ንስኻ ዝሓደርካሉ ቤት ካብቲ ቤት ንላዕሊ ከዓ ምሕደር ልባትና ንስኻ ባርኽን ቀድስን። ኣሜን። ግዜ ንስኻ ምሳና ኩን። ኣምላኽና እግዚኣብሔር ነቶም ብግዜ ብጉልበት ብገንዘብ ብኩሉ ዘገልግላኻ ኣዴታት እግዚኣብሔር ንዓኣተን ከዓ ከምቲ ብርጭቆ ዝሑል ማይ ዘይትርስዕ እግዚኣብሔር እትጽብጽብ ኣምላኽ ጸብጺብካ ዋጋአን ኣብ ሰማይ ጸሓፈለን። ኣሜን። ብኩሉ መገዲ ጽድቅኻ ሓልወና። ንስኻ ምሳና ኩን። ንስኻ ምሳና እንተለኻ ዝችግረና ነገር የብልናን። እግዚኣብሔር ብርሃን ኩነልና ውሽጥና ክንርኢ መገድኻ መገድና ጉዕዞና ምስ ጉዕዞኻ እግዚኣብሔር ኣምላኽ ብምርዳእ ፍቕርን ብረድኤትን ግበረልና። ኣሜን። ንስኻ ምሳና ኩን። በረከት ኣዴና ቅድስት ድንግል ማርያም ክፈለና ኣምላኽ። ተባረኸን ተቐደሰ ምሽት ኣምስየና። ከምቲ ዝመሃርከና ንጽዋዕ ካሎ ናብ ሰማያት ሰማያት። ኣሜን። እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ወደምሳሴ አበሳ ወሃቤ ጸጋ ወመፍቀሬ ንስሐ ስልጣነ ዘወሀቦሙ ለአበዊነ ሐዋርያት በደሙ ንጹሕ ዘሰረየ ኃጢአተ ዓለም ይስረይ ለክሙ ኃጢአተ ኩሉ ዘገበርክሙ ንብስክሙ እስከ ይእዜ። አበው ካህናት ወአኀው ዲያቆናት አግብርተ አእማን ኮኑ ፍቱሓነ ወንጹሓነ ይረስየኒ ይረስይክሙ ድሉዋነ ለመንግሥተ ሰማያት። እግዚኦ መሐረነ ክርስቶስ ለ12 ግዜ። ከምኡ በእንተ ማርያም መሐረነ ክርስቶስ ለ12 ግዜ። ናይ እግዚኣብሔር ኣቦ ምሕረት፣ ናይ እግዚኣብሔር ወልዲ ፍቕሪ፣ ናይ እግዚኣብሔር መንፈስ ቅዱስ ሃብትን በረኸትን ምስ ኩላትና ይኹን። ሰላም ለይቲ፣ ጽባሕ ብሰላም የራኽበና ኣምላኽ። ያ፣ ወይስ ኣፊካ ዶ ዋላ ቀዲኻ ኢኻ? እያ፣ ኣቦና ክዛረቡ። ጽባሕ ሰዓት ክንደይ ዶሮምካ? ጽባሕ ሰዓት።